سلام سلام نا يوتيوب channel تخاتلتي كمل لهم كمي تخونوا زامر مسكن أنا بتعم سلامية بزلكم هو سلام في غريق سانة عبيت لوتي تتصبغ لأخاتكم نهتمنه مساكم زلكم يرد حفتكم يا يوتيوب channel حدش تتراها لكم بزا نايدو الملكت سبسكرايب ناقوركم بيت السبا يكونوا مالتي برخاتي سبسكرايب غيركم بيت السبا يسخونكم دما كل جيزي شير لايك كومنت بمقوار سلة التواوعني عزي كابلبية لمسكن كابلبية الفوتيكم مالتيو حدش تتراها لهم كا وقعد احنا متخم لين افزا يوتيوب channel لينا ولكم سبسكرايب ناقوركم بيت السبا يكونوا مالتيو سبسكرايب مقوار منم نقر ايتقودي جيزي لاي توسري سلازي برخاتي سبسكرايب ناقوركم بيت السبا يكونوا مالتيو ازا يوتيوب channel ناتيكا نمها هيرلا نمها خيرلا تقمنا نكفافل الله يا أنا طرح للناجر الله وإلى أخذكم لمهر الله ليكونت أنا خواخاتكم لحش عقمية باللي خواخاتكم لحش فلتأتي باللي مالتي جن زيا نمها هار الله نمها خير الله يوتيوب channel يا مالتيو أنا كم زي فيديو خسرح خلهم صخاتكم كا كومنت نصحافكم استايتكم كتبون خلهم أنا خواخاتكم بزح ناجرية المهر مالتي بخاتي بكومنتكم بزح ناجرية المهر كأب استرفع دما استفل عليه سوشيال ميدياتات بتيك يخون بفيسبوك يخون بستفل عليه سوشيال ميدياتات نتتواوع نحواتيون عزي لمسكنكم مالتيو بزي أخا سبسكرايب ناقوركم بيت السبا يكونوا نايلهم محنتي حيزالكم منتقل لكم فيديو دمها زم كلتا تمدي سو حدار سوات زي أمي يحيزالكم منتقل لكم مالتي برخاتي سامرينا سو أياكو عندي مني شمو رسعي لكم أزم كلتا سب حدار الزيوم حدار كابز جورو شو عامتهم يوم كلتا بتعم شكره لخون قولوا دما وليدهم يوم مالتي بسوشيال ميديا اللي تفلتوا من سامرنا سواء درجة يلهم يتخونوا درجة بزح سبيل الفلتهم في مساتيهم يوتيوب علوهم تيك توكون بزح تخطات على اللوم أزيم دسلوا الخاصة وحدار يوم كلتا صبغات قول علما علوهم مالتي سلازي إزم كلتا سب حدار الزيوم سلازي أدى أنا سامري زاجيجي تبال أدى أخت بلا قاسي خبرك كايدو أدى على شو ميودى أنا ولنا بك أدى أصل الولدت أدى أي أخت بهال متسوع عنبر عندي أنا هيوتي ملوك كم زي عينة الدا رئيفلت كم زي عينة الدا رئيفلت أنا سوشيال ميديا خبرتك أم وحدة أي خون بر سوشيال ميديا كابلك كتاتلقن نوي حامتاتي مالتي نوي حامتات سوشيال ميديا بتبكي كتاتلية ولا تيك توك ولا يوتيوب مالتي إذا ممكن لتفقرات زيهم عزيم يمدسلولن إذا دا أجيجي زي أجن مالت ولادس كمي عينتي ولادس كندي عينت ولادي خاني أخا ولادسي كندي عينت ولادي خاني أخا بقونت كندي عينت ولادي إنيو سوشيال ميديا كابل كتاتل أنا نويح عمتاتي إذا دا أنا سامري جيجي كريئة كلوخو كل جيزي نقوالا ختزلفا نقوالا ختواردا نقوالا جبنا ختوت نقوالا نسوي قوالا كتتصرف أنا كقدم يلري عملتي كتتصرف كتوارد جبنا نقوالا وتسعة تزارب على السوشيال ميديا حدا وجنت هاي لعنسي سوشيال ميديا تقليل تزيهلي سوشيال ميديا تزيهل معش بطعم تقمون نيوي ودعتون نيوي سوشيال ميديا كمزي بقى رؤسوسي ندعي تخكلنيا ريالي يكونت رأسا ندعي تخكلنيا يكونت ينبي عدت بهاي العدل ولدتك خاب كودا ولدتك عدخاسي كمزي جيرا أو حدارك فيوتك أولادك أسبقايك عاتيات بس حدارك نخط فتحو نخط دربة ولاسي زي فنقلت تأمني لي تزاروتو نجر لي فحرتو قدوار يلي أنا كل جزء يلي رئة مالتي هسه بزيا سامري كافت سوايا نختفل على لي تزاروتو نجر يلي لي خفت نجر يلي لي تصرف نجر يلي مالت ولادس كندي عينتي خا أنا زعلم للو عدتات تلقوا وزعلمنا للو عدتات تلقوا كم زججت بهالسبيتي يلي عدي يلي بقى اللي قوالاسي كحادارة نختفلالي لي تقورو لي تزارو نقر تقليل يلي كفاتا أو عالم للوادتات تلقوا أنا كم زا سبيتي زي يلي تقليل يلي مالتي نعم جرشو هزخات هاي يلانيا سبعي أنا سامري سبعي قوالي دافيرني
ሳምሪ ጠንስኸላ ኣነ ከውልዳ ኸይደ ንሳ ሓሚማ ሕማም ሓርስ ተትሒዛሲ ፀብሕላ ስራሕ ኩና ሃለኹ መፂ ግን ደፊሩኒ ኢላ ኣብ ዩቲብ ኣብ ላይቭ እዚ ኩሉ ሰብ ዝተኣከበሉ ሰብኣይ ጓለይሲ ደፊሩኒ ብድፍረት ማለት እዩ ሰብኣይ ጓለይሲ ደፊሩኒ ኢላ ተናጊራ ማለት እዩ ንሳ ሓንቲ ጥዒት የኾነት ሓንቲ ሰኸራም እያ በቃ ጥዕና ለይብላ ድያ ኮይና ውላስ ናይ ኣእምሮ ፀገም ድንዮ እንድዕታ ሰበይቲ ኣይፈልጢታ ደኣ ከመይ ምዃና ማለት እዩ እዚኣ መሰደኽ ፅብፀብ እዚኣ መሰደኽ ፅብፀብ ኣይትኽእል ይጠቕላላ ጓላሲ ህይወታ ንኸበላሾ ኣደኻ እኮ ካብ ሓዳርካ ከይትፈላለ ፀቢቕካ ክትርእየካ ተኸዲንካ ክትርእየካ ማዕሪግካ ክትርእየካ ጓላሲ ማዕሪጋ ክትርእያ ኣብ ላዕለ ደረጃ ክትርእያ ፅቡቕ ሓዳር ገይራ ፅቡቓት ቆልዑ ትወሊዳ ክትነብር ጓላ እያ ኣደ ትፅዕር እዚኣ ከዓ ብኣንፃሩ ማለት እዩ ኣሎ ዝተወሰነ ወላዲ ሓያል ወላዲ ኣሎ እዩ ሕይል ዝበለ ልበኣሱ ገለ ኣለዉ እዩ ሶሻል ሚድያ እዚ ካብ ልመፅእ ግን ሶሻል ሚድያ ተለይሃልዩ እኮ ቢያንስ ጎረቤትካ ጥራሕ እምበር ከምዚ ህዝቢ ዓለም ሙሉእስ ገበና ከምዚ ዓይነት ገበናታት ሲ ኣይመወፀይ ነይሩ ሓደ ወገን ሶሻል ሚድያ ጥቕሚ ኣለዎ ዝተፀገመ ይሕገዘሉ ዝሓመመ እውን ይሕገዘሉ ዝጠመየ ምናምን ህዝስ ብዙሕ ክሕገዝ ክትርኢ ከለኻስ እንኳዕ ሃለ እዚ ሶሻል ሚድያ ሲ እንኳዕ ሃለ ኢልካ ሶሻል ሚድያ ምህላው ፅቡቕ ሓደ ተጠቃሚ ሶሻል ሚድያ ለ ጥቕምታት ይረክብ ሎ ብሶሻል ሚድያ ሲወቱ ክልውጥ ይኽእል እዩ ሶሻል ሚድያ ምህላው ሓደ ወገን ይሕጉሰካ ሓደ ወገን ለ ተለይህል ዝብል ማለት እዩ እዛ ሰበይቲ እዚኣ ሶሻል ሚድያ ተለይህል ነይሩ ቢያንስ ልጓላ ወላ ተፃሊኣታ ወላ ገለስ معرخ እንደዚህ ህዝብ ዓለም ክስካብ ሰምዖ ተኣኪቡ ከምዚ ዓይነት ብዕልግና ምንም ነገር ላይ ገበራ ከሎ معرخ እንደዚህ ጸለመ ልጓላ ምጽራፍ ልጓላ ምዝላፍ ኣነ ግን ናይዛ ሰኽራም ሰበይቲ እዚኣ ምጽራፋ ልጓላ መውራዳ بعوي ድዩ بعوي ናይ ሳምሪ ለሎ ትዕግስቲ ናይዛ ቆልዓ ለሎ እንድዒ ካልእ ሰብ ተልኾንኩ ካብ ሶሻል ሚድያ ጠቕሊሉ ይኽጠፍ ነይሩ ኣደኻ ተኣክልሲ ካልእ ሰብ ጸሪፍካ ካልእ ሰብ ንዕቕካ ካልእ ሰብ ጸሪፍካ ካልእ ሰብ ዝኾነ ነገር ኢልካ ክስምዓካ ይኽእል ናይ ፋሚሊኻ ግን ናይ ሓውካ ናይ ወላዲኻ እሞኻ ወላድ እሞ ሕሰቦሞ ወላድሲ ታይም ተሰምዐና ነይሩ ኣይምኽኣልካ ያኔ ምኽኣልኩ ካልእ ሰብ ክትፃወሮ ኣይምኽኣል እዛ ቆልዓ እዚኣ ግን ብጣዕሚ እያ ጠንካራ ብጣዕሚ ጠንካራታት ክልቲኦም ሲ ብጣዕሚ ጠንካራታት ዝኹሉና ፀረፈቶም ዝኹሉና ዋረደቶም ክንደይ ነገራት ልገበርዎ ክንደይ ነገራት ናት ዛረበት ኣብ ሶሻል ሚድያ እሞኻ ኣብዚ ኩሉ ሰብ ኣብዚ ኩሉ እኩል ኣለዎ ሰብ ናት ዛረበት ንሳቶም ግን ፍቕሮም ይቕፅሉ ንሳቶም ግን ሓዳሮም ይቕፅሉ ቆልዕቶም ይዕብዩ ብጣዕሚ ኣነ ብናዚኣቶም ትዕግስትሲ ብጣዕሚ እየ ተገሪመ ማለት እዩ ካልእ ሰብ ፀሪፍካ ማ ካልእ ሰብ ጓና ፀሪፍካ ጓና እንድሕር ደኣ ዳውን ጌርካ እኮ ምንም እሱሲ መንነተይ ይፈልጠኒ ወላ ሓንቲ ምንም ማለት ይኾን ኣደኻ ተባሂላ ለወለደትካ ማዕረኽ እንደዚ ክትፀርፈካ ክተዋርደካ ሓዳራ ክትፈታሕ እሳ ሕማቕ ህይወት ክትወድቕ ደቃ ተፈላለየ መቦየደይ እንድዒ ኣነ ከምዚ ዓይነት ክፍኣትሲ ጠቕላላ ርኤ ኣይፈልጢነ መጨረሻ ርኤ ኣይፈልጢ ማለት እዩ እና ትዕግስቲ ክዕድለካ ከሎ ከምዚ እዩ ተኛች እሷን አጥቤ ምናምን አሻሽቻት ምናምን ነገር ተኛች አብረው ነበሩ ከዛ ሳምሪ ተኝታለች ካንቺ ጋር ነው ብሎ መጣ አይደለ ቁጭ አለ አወራን ተጫወተን አይደለ አንዳንድ ነገር እናወራለን ምናምን ነገር ዞር መስል የሆነ ነገር ልዞር ልብስ የሚያደርገው ሌላ ነገር ምንም አላልኩም ሽቴና ወለኩኝ የሆነ ሱሪ ነገር ለበስኩኝ አጠፋፋኝ ቀስቤ ሳምሪ ልወጣ ነው አልኩት የልትጂ መስተለኝ ከጓደኞቼ በቃ ውጭ አለች ጨርሽ ምናምን ገና እንኳን አላለቀ ያ ወጣው ለጓደኛዬ ነገርኩት ልጄ ጋር ደወልኩኝ አሁን አልመጣም ማለት ችግር አላልኩት ታውቃላችሁ ግራ የሚገባው ሰው ታውቃላችሁ ምድርና ሰማይ የሚደባለቅባችሁ ምድርና ሰማይ ነው የተደበላለቀብኝ ለኔ ምድርና ሰማይ እስከነ ከለሩ ነግራለሁ ከፈለገች ሚስት ማዳመጥ ከፈለገች እስከነ ከለሩ እስከነ ያው ከምዝ ልሰማዕኹም ወይ ማለት እዩ
تكس معه خوينو لمسمع كواس بطعم لدبرك لصلأكايو عميص اني سخط انستنهاد لخي سلازي فتحيو نخصص صبح على خويننا لدخن حد حالي خون كسي مساي كوين خي خصاصيو مسكالي قالون يعندر نيريو مسكالي قالون بزح ነገር ይገብር ነይሩ ትብላላ ማለት እዩ ናጓላ ህይወት ንኽፈርሲ ከመይ ዓይነት ተመን ኾነት ሰብያ ኣነ ገሪም እዩ ናጓላ ህይወት ንኽፈርስ ገርም ይልብለካ ተፈጥሮ ሰብ ብዙሕ እዩ ግን ናይቶም ክልተ ሰብ ሓዳር ንዮ ጽንዓትና እንዮም ትዕግስት ግን በቃ እንድዒ ኣነስ ቃላት ሓጺርኑ ማለት እዩ ካልእ ሰብ እኮ ኣይኮነዶ ኣደኻ ከምዚ ላላ ጸረፈቶ ከምዚ ላና ዋረደቶ نسو كخصص يلوانو مالتيو همزي لا انا واردتو كمزي لا صرفوتو سي ببيت السو كارح يقلب له كسر خونا نجر مسل سمع ناتك بيت السوكو لا بلا وينا ساقيا يخنبر ويك اخفت حيو اي مقني كمزي نسام رديات غورلا غيرو خالق سبس عد على تاغوال وي خالق سب تلخون نيرو ناي بحقي كمزي غيرو تعغستي اي مغبري حنت قال نستيتي سد انا صرفت انا وردتاسي نسو حاده كمبرا اي خالي زم سبات زيم كن بزح عامت نا صرفتهم حدارم يمغرو قلعتهم يملعوا انا لدنق كله بقى زي تعغس مالتي كم زي عينت تعغستنيا لخونه سب يهابنا يلبحال نسو لتزاروا زي الله حد صار فيديو سمينا نملس غير من تفضروا ነው መቆሚያ ነገር ስለሌለው የኔ ፍቅሮች ከዛሬ ታግሼ ከሰው ልጅ ካውን ይቀየራል ካውን ይቀየራል ታግሼ ዝም ብዬ ነበር ይቅርታም ሙላ ተባብለን ብዙ አይነት ነገር እርምጃለስ ነበር ሁለቴም ሶስቴም የመገናኘት ውድል ነበረን ያም ሆኖ ሊሰራ አልቻለም አንዴ ያው ስጋ ከሆናችሁ ድረስ አንድ ቤተሰብ ከሆናችሁ ምንም ታረጉት ነገር የለምና ቤተሰብ ይቀርማል ያው ቤተሰብ ነው ያው በሐግህ መጽከይ እንድሕዳ علي ገዲፍ كنا ይሉላሉ ግን ከምዚ ዓይነት ትዕግስተኛ ለዋህ ለኾነ ሰብ ህይወትና ይሃበና ይخبሃልካል ማለት እዩ ብለይ ምኽንያት ኳሲ ንእሽቶ ነገር ረኺቦም ሎምሲ እንሪኦም ሎናቶም ወጣታት ሎሚ ጓል ትኾን ወድስቲ መንእሰይ ሎምሲ ከምዚ ዓይነት ገበና ከምዚ ዓይነት እንትና ለገበሮ ለይገበሮ ናተጸረፈ ናተዘለፈ በወላዲ መኻ ሓዳር ለቕጽል ሰብ ዳርጋ የለይ تعم تعجزتني تطلقون سواتيهم جن كم زي عينة ولادي እግዚአብሔር አምላክ ይሰውረና ተጓለ ንስተይቲ ሓዳር ክትገብር ከላ ወይ በመሓዛ ወይ ብዝኾነ ለቀርብ ሰብ ለኾነ ነገር ክመጻ ይኽእል ከምዚ ኮ ይልገብር ሰብ አይኪ ከምዚ ኮ እዩ ለዓይ ሰብ አይኪ ከምዚ ኮ ይገብር ሎን ስኸብ ገዛ ኸፊል ከለኺ ከምስታት ነገር ያው ክመጽ ይኽእል እዩ ሰሚዕን ልፋትሐውን አለው አየን ማዓት ማለት እዩ ንርኢና ንሰሚዕና ግን በወላዲ ዝልወለደካ ወላዲኻ እኮ ክትክደን ክትምዕርግ ክትጽብቕ ሓዳርካ ጌርካ ጽቡቕ ደረጃ ክትጽሕ ተመሄርካ ተመሪቕካ ብላዕሊ ደረጃ ክትጽሕ እዩ ልጽዕር ማለት እዩ ማንኛው ወላዲ እዚያ ግን ወላዲ ትልካ ልኽትወዓ ትኸብድ እያ ማለት እዩ እና ትዕግስቶም ኣዝዮም ደስ ዝብሉ ሓዳሮም ይባረኽ ዝኹሉ ዓመት ተጸሚሞም እዮም ደስ ይምሉልኻ ፍቅሮም ሓዳሮም ቆልዕቶም ብጣዕሚ እዮም ደስ ዝብሉኻ ዕድመ ጥዕና ይሃቦም ግን ከምዚኦም ዓይነት ትዕግስተኛታት ክንኮን ኣለና ንኻልኦት ሰባት መምሃሪ ከምዞም ሰባት እዚኦም ሕሰውዎሞ በወላዲታ ዝኹሉ ነገራት ላበፅሓ ኣብ ሶሻል ሚድያ ዝተኣከበ ሰብ ናዋረደታ ንሓሜታ ከምዚ እኮ እያ ሳምሪ ከምዚ እኮ እዩ ሰብኣያ ናበለት ናዋረደታ ናማዓለት ኳሲ ትዕግስት ገይሮም ሓዳሮም ይገብሩለው ካብ ሶሻል ሚድያ ኸ ኣይተዓለዩኒው ማለት እዩ ካልእ ሰብ ኮን እሽቶ ነገር ረኺቡ ምንም ለይፈልጠካሲ ሶሻል ሚድያ ወላ ገሊጽካ ኣኸለኩ ከምዚያ ትገብር ተባሂሎ ሶሻል ሚድያ ኳሲ ልፈላለዩ ሰባት እኒአው ማለት እዩ ምፍላይ ለውስ ብጣዕሚ ይስቕሉ ቅርቢ እዩ እዞም ሰባት እዚኦም ግን እዚ ኩሉ ናተባሃሉ ትዕግስት ገይሮም 7 ዓመት ሙሉእ ብሓድ ሓቢሮም ይነብሩለው ማለት እዩ እና ለዚኦም ዝመስል ትዕግስቲ ከምና ይዚኦም ትዕግስቲ እግዚአብሔር አምላክ ይሃበና ከምዚ ዓይነት ልበለ ጸዋር ሆነ ሰብ ካላብ ህይወትና ይምጻልና ይልባል ማለት እዩ በርካሊሲ ቀደም ፈትሕካሎ ንምታይ በደኽና ተዋረድ ከስከመ ገይራ ሓድረኪ መለካ ማለት እዩ ክጽዕር ይኽእል ማለት እዩ እንድሕር ዳ ክልቴኻ ትፋለጥ ኮንካ እንድሕር ዳ ክልቴኻ ትፋተ ትፋቀር ኮንካ ግን
ሓዳርካ ኢኻ ክትቅፅል ለለካ ማለት እዩ ማንም ይኹን ማንም እዝኒ ክትህቦ ኣይግበአከይ ስለዚ ናይ እዚኦም ንመስል ትዕግስቲ እግዚኣብሔር ኣምላክ ይዓድለና ኢሎም ሓንቲ ቪድዮ እዚኣ ትመስል ነይራ ኣዝየ የልፈትኩም ኣዝየ የላኽብረኩም ብረኻተይ ሰብስክራይብ ናገርኩም ቤተሰብ ይኩኑ በቀጻሊ ቪድዮ እስከምንረኸብ ባይ ባይ